ለለ ክብል ሕማመይ ተላዕለ፣ ወሰኹ ግርማ ዓሳ ካለለ፣ ስዋ ጥራይ ጉዕዘይ መለሰ፣ ሓውኻ ዶ ርሳዕናይ ዝገሸ፣ እንታይ ኮ ክትብሎ። ሰላም ወሰናይ ንዓኻትኩም ይኹን ክቡራትን ክቡራንን ተኸታተልቲ መደብ ናትራን፣ ከመይ ቀኒኹም? ንኹልኹም ኣመንቲ ክርስትና እንቋዕ ናብዚ ክቡር በዓል ትንሳኤ ክርስቶስ ኣብጽሓና እንዳበልኩ፣ እንቋዕ ናብ ዋዜማ ኣብጽሓና። ናይ ሎሚ ትሕዝቶታትና ነዚ ዋዜማ ነዚ ክቡር በዓልን ዘንጸባርቕ እዩ ክኸውን። ዝተፈላለዩ ትሕዝቶ መደባት ተዳልዮምልና ኣለዉ። ክሳብ ፍጻሜ ክትከታተሉና ድማ ዕድሜና እዩ። ኣብቲ ነቕርቦ ዝተፈላለየ ትሕዝቶታት ድማ ኣብተን 12 ኣዋርሕ ናይ ሓንቲ ዓመት ብዙሕ ሃገራዊ ይኹን ሃይማኖታዊ በዓላት እዩ ዘሎ። እዛ ሕጂ ነብዕላ ዘለና በዓል ፋሲጋ ድማ ከም መቐጸልታ ናቱ ኮይኑ፣ ኣብ መደብ ናትራን ድማ ዝተፈላለየ ትሕዝቶታት ኣዳሊናልኩም ኣለና ንዓኹም ንምዝንጋዕ። ንስኻትኩም ድማ በብዘለኹም ወገን ነቲ ቀሪብናዮ ዘለና መደባት ክትከታተሉና ብኽብሪ ንዕድም። ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ዝርከብ ድማ እንቋዕ ኣብቅዓና፣ ርሑስ በዓል ንበል። ዘለውና ትሕዝቶታት መደባት እሞ ብሓደ ክንላለዮ። ተዳልዮም ዘለዉ መደባት ምስ ምእታውን ምውጻእን ናተይን ናይ ልዋምን ከነላልየኩም ኢና። ሓፈሻዊ ትሕዝቶና ግን ገለ ክፋሉ ኣብ በዓል ኣውደ ዓመት ዝቐርብ ብደቂ ኣንስትዮ ዝያዳ ዝውቱር ዝኾነ ቁኖ፣ ብዛዕባ ቁኖ ኣብ ገዛና ኮይንና እንታይ ዓይነት ቁኖ ክንቁነን ንኽእል፣ ቁኖ ኸ እንታይ እዩ ትሕዝትኡ፣ ኣገዳስነቱ፣ ብኸመይ ኸ ዘጸብቐልናን ካልእን ዝተዳለወ መደብ ክህልወና እዩ። ናይ ሎሚ ትሕዝቶና እዩ ክኸውን። ብዘይካዚ እውን ኣብ ዝተፈላለየ ክሊፓት ይኹን ኣብ ዝተፈላለየ ቪድዮታት ጸቢቐን ቆንጅየን እንርእየን ሞዴላትና እውን ኣብ ናይ ቤት ዕዮ ከመይ ይኾና፣ ውሕልነት ናይ ኣዴታተን ወሪሰን ዶ ብዝብል ትሕዝቶ ምጥባሕ ደርሆ ብኮሜድያን እውን ምድላው ጸብሒ እውን ኣዳሊናልኩም ኣለና። ብዘይካዚ እውን ኣድራሲ ከምኡ እውን ክኢላ ዋጣ ኣለውና፣ ኣብርሃም ሽመንዲ ከምኡ እውን በሪሁ ተስፋ ህይወት ብዛዕባ በዓለ ፋሲካ ኣቐዲሞም ገለ ክብሉና እዮም። ብዘይክኡ እውን ነዘን ሞዴላትና ዝነኣድ ክንእዱልና እዮም። ብማሰ፣ ኣውሎ፣ ብዝተፈላለየ ናይ ባህልና መግለጺ ኣምሲሎም ድማ ዝተፈላለየ መግለጺታት ክህቡና እዮም። ናብ ደርፊ ክንሰግር መጀመርያ መስለኒ። ሕራይ ልዋም፣ ናብ ደርፊ፣ ባህላዊ ደርፊ ክንቕርብ መሪጽና ኣሎና። ናይ ሎሚ ኣብ ባህላዊ ደርፍታትና ዝያዳ ዝነጥፍ ድምጻዊ ኣበራ በየነ ካብ ብዙሕ ስርሑ ነዛ ቀጺላ እትቐርብ ክንጋብዘኩም ኢና። ንስኻትኩም ድማ ነቲ ቀሪብናዮ ዘለና ትሕዝቶታት ክትከታተሉና በብዘለኹም ወገን ናብ ምድላው ክንገድፈኩም ክንምለሰኩም ኢና። ሰናይ ምክትታል። ወይኔ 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 ኮኾበይ ኩኒ ፍቕሪ ደኣ እምበር ገዝኒ ኮነኒ። ወይኔ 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 ፍቕሪ ደኣ እምበር ገዝንስ ኣይኮነኒ። ዕምበባ ስየ ስየ ዕምበባ ስየ ፍቕሪ ደኣ እምበር ገዝንስ ኣይደልን እየ። ዕምበባ ስየ ስየ ዕምበባ ስየ ፍቕሪ ደኣ እምበር ገዝንስ ኣይደልን እየ። ወይኔ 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 ኮኾበይ ኩኒ ፍቕሪ ደኣ እምበር ገዝኒ ኮነኒ። ወይኔ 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 ፍቕሪ ደኣ እምበር ገዝንስ ኣይኮነኒ። ዕምበባ ስየ ስየ ዕምበባ ስየ ፍቕሪ ደኣ እምበር ገዝንስ ኣይደልን እየ። ዕምበባ ስየ ስየ ዕምበባ ስየ ፍቕሪ ደኣ እምበር ገዝንስ ኣይደልን እየ። ክንየገደን ሓሳባቲ ተጸብየኪ ኣብቲ ልበይ ዘሎ ከዋግዓኪ። እንታይ ደኣልካ ምስ በሉኒ ክብል ውዒለ እቲ ዓብዪ ድዑል ተገሪዝኒ። ወረ ትማል ዓኺለ ፀሓይ ምድሪ ነቦ ክንደብርዮ ኣብ ግራት ነኽሪ። ሓየ ተውላዳ ተውለ ምስ በሉኒ ድቅሲ ሓዲረ ኣድሪሮምኒ። ደልየ ሽሩብ ክፍሕሶ ጽላል ዳዕሮ ባዕለይ ክትራሶ። በሊ ነኹት ኣሲረ ምራን ፍቕሪ ቁመት ይጸንሓኪ ገንዘብ ሕድሪ። ትማል ዓንተር ተባሂለ በዓል ስረ ሎሚ እንደ በኣኺ ተሳዒረ። ሃየ ልቡ መገብሪ ስለ ፍቕሪ ንዓይኒ ክትምሕሪ። ለሚን ቆላ፣ ለሚን ቆላ፣ ሓራም ዛልበይ ምሳኺ ደላ። ለሚን ቆላ፣ ለሚን ቆላ፣ ሓራም ዛልበይ ምሳኺ ዘላ። ሸዊት ለምለም፣ ሸዊት ለምለም፣ ሓደራ ኢለኪ ዘይንጠለም። ኣንቲ ወለሎ ሎሎ፣ ንጻወታ እዛ ዓለም ግርማ ኮሎ። ኣንቲ ወለሎ ሎሎ፣ ንጻወታ እዛ ዓለም ግርማ ኮሎ። ሓደራ ኢለኪ ዘይንጠለም። ሓደራ ኢለኪ ዘይንጠለም። ንዛዝየ ወለላ ኣብ ልበይ ድዩ መዓላ። ሕጅስ ከይዳ ነጊሳ እንዳ ልበይ ወሪሳ። ንዛዝየ ወለላ ኣብ ልበይ ድዩ መዓላ። ሕጅስ ከይዳ ነጊሳ እንዳ ልበይ ወሪሳ። ኣንቲ ወለሎ ንጻወታ ዝዓለም ግርማ ኮሎ ንጻወታ። ኣንቲ ወለሎ ንጻወታ ዝዓለም ግርማ ኮሎ ንጻወታ። ኣንቲ ወለሎ ንጻወታ ዝዓለም ግርማ ኮሎ ንጻወታ። ዓዲ ሑማና ወይ ዓዲ ሑማና ነቒላ ኢላሞ ኣፋንዋናይ። ዓዲ ሑማና ወይ ዓዲ ሑማና ነቒላ ኢላሞ ኣፋንዋናይ። ንዛዝያ ወለላ ኣብ ልበይ ድዩ መዓላ። ሕጅስ ከይዳ ነጊሳ እንዳ ልበይ ወሪሳ። ንዛዝያ ወለላ ኣብ ልበይ ድዩ መዓላ። ሕጅስ ከይዳ ነጊሳ እንዳ ልበይ ወሪሳ። ኣንቲ ወለሎ ንጻወታ ዝዓለም ግርማ ኮሎ ንጻወታ። ኣንቲ ወለሎ ንጻወታ ዝዓለም ግርማ ኮሎ ንጻወታ። ዓዲ ሑማና ወይ ዓዲ ሑማና ነቒላ ኢላሞ ኣፋንዋናይ። ዓዲ ሑማና ወይ ዓዲ ሑማና ነቒላ ኢላሞ ኣፋንዋናይ። ሸዊተይ ተወዲ። ክቡራንን ክቡራትን ተኸታተልትና፣ ከምቲ ቀዲምና ዝበልናዮ ናይ ሎሚ ትሕዝቶ መደብና ትራምፕ ብምኽንያት በዓል ፋሲካ ዝተዳለወ ትሕዝቶታት ኢና ቀሪብናልኩም ዘለና። ከም ዝተዓዘብኩሞ እውን ትሕዝቶታትና ብደርፊ ድምፃዊ ኣበራ በየነ ኢና ፈሊምናዮ ዘለና። ካብዚ ብምቕፃል እውን እቶም ዝካየዱ ዝተፈላለዩ ትሕዝቶታትና ከነላልየኩም ኢና። ቅድሚኡ ግን ብምኽንያት በዓል ፋሲካ ሓደ ኣድራሲ ሓደ እውን ድምፃዊ ኣሰንዮም ገለ ክብሉና እዮም ብምኽንያት በዓል ፋሲካ። ነዚ ዳይብናዮ ዘለና መደባት ከምኡ እውን ነዚ ኩሉ ብዚ ፋሲካ ዝገልፅ ትሕዝቶታት እዮም ቀሪቦምና ዘለዉ። እቲ ሓደ ዕዱም ጋሻና ኣድራሲ ኣብርሃም ሽመንዲ እዩ ዝበሃል። እቲ ካልእ ድማ ድምፃዊ በሪሁ ተስፋ ህይወት እዩ ዝበሃል። ክልቲኦም ናብ መድረኽ ክንዕድሞም ኢና። ብዘለዎም ናይ ዋጣ ክእለትን ናይ ኣድራሲ ክእለትን ድማ ገለ ክብሉና እዮም። እንኳዕ ደሓን መጻኹም። እንኳዕ ደሓን ጸናሕኹም። ከምዚ ክንገልጾ ጸናሕና ኣዳሊናዮ ዘለና ትሕዝቶ መደብ ናትና ንፋሲካ ዝገልጽ እዩ። ከምኡ እውን ሞዴላት ተዳልየልና ኣለዋ፣ ምጥባሕ ደርሆን ካልእን ዘዳለዎ ትሕዝቶ ይቀሪብልና ዘሎ። ንስኹም ከኣ ብሞያኹም ንፋሲካ ዝገልጽ ገለ ክትብሉና ቅድሚ መደባትና ምፍላምና። ራይ። ቅድሚኡ ድማ ንዓኹም ብቐጥታ ረኺብናኩም ስለ ዘለና ርሑስ በዓል ክንብል ንፈቱ። ኣሚሩ ንኹላትና ርሑስ ክንሰግር በዓል። ናብ ተዓዘብቲ። ራይ ንኹላትና ርሑስ በዓል። ኣይንፈላለን ዓመታ። ሓደ ንዓለም። ኣይንፈለ ኣይንፈላለ ንዓመታ ብሓደ ንዓለም። ኣይንፈለ ኣይንፈላለ ንዓመታ ብሓደ ንዓለም። ኣይንፈለ ኣይንፈላለ ንዓመታ ብሓደ ንዓለም። ርሑስ በዓል ክብል ደጋጊመ እስከ በሎ። ርሑስ በዓል ክብል ደጋጊመ። ከም መዓልኩም ደቂ ዞም ዓበይቲ ደቂ መኳንንቲ በሎም። ከም መዓልኩም ደቂ ዞም ዓበይቲ ደቂ መኳንንቲ። ኣቱም ክንደይ ጥዕም ዝመዓልቲ እስከ በሎ። ኣቱም ክንደይ ጥዕም ዝመዓልቲ፣ ኣቱም ክንደይ ጥዕም ዝመዓልቲ። ወትሪ ጽጋብ ከም ትንሳኤ ለይቲ በሎም። ወትሪ ጽጋብ ከም ትንሳኤ ለይቲ። ወትሪ ለምለም ከም ማርያ ክረምቲ በሎ። ወትሪ ለምለም ከም ማርያ ክረምቲ። ወትሪ ዕምባባ ከም ሕዳር ጥቅምቲ በሎም። ወትሪ ዕምባባ ከም ሕዳር ጥቅምቲ። ኣዳራሽኩም ተነስነሰ ሰቲ እስከ በሎ። ኣዳራሽኩም ተነስነሰ ሰቲ፣ ኣዳራሽኩም ተነስነሰ ሰቲ፣ ኣዳራሽኩም ተነስነሰ ሰቲ። ኣይንፈለ ኣይንፈላለ ንዓመታ ብሓደ ንዓለም። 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 ብሓቂ ኣይንፈላለ። የቐንየልና ክቡራት ዕዱማትና፣ ኣዝዩ ደስ ዘብል ናይ ባህልና ዋጣ ኢኹም ክተስምዑና ጸኒሕኩም። የቐንየልና እንዳበልና ናብ ክቡር ቦታኹም ከነፋንወኩም ኢና። ክንምለሶም ኢና ነዞም ክቡራት ኣጋይሽና፣ ማለት ኣብቲ እሶም ዘድልዩና ክንዕድሞም ኢና። ሕራይ እምበኣር፣ ከምቲ ኣቐዲምና ዝሓበርናኩም፣ ምጥባሕ ደርሆ ኣብ መንጎ ሞዴላትና ውድድር ኣለና። ብዘይክውን ኮሜድያን ኣለውና። ነዘን ዓዲምናየን ዘለና ሞዴላትና ናብ መድረኽ ከነእትወን ኢና። ክቡራት ተኸታተልትና፣ እዘን ብጽባቐ እንዕዘበን ኣብ ካልእ እዋን ደቂ ኣንስትዮና ኣብ ምፍታን ደርሆ ናብአን ከነብሎ ኢና። ካብኡ ብዘይክለ እውን ኮሜድያን ኣለውና። ኣብ ብዙሕ እዋናት ዝተኸታተልናዮም ኮሜድያን፣ ንሳቶም እውን ናይ ሎሚ ዕዱማትና እዮም። ኣጋይሽና ብኽብሪ ናባና ንዕድመኩም። ሕራይ ናብ መደብና ክንሰግር ኢና። መጀመርታ ዘለን ሞዴልና ኣስማተን ከላልየኩም እየ እሞ ስራሐን ከኣ ባዕለን ከላልያና እየን። ቀዳመይቲ ዘላ ሞዴልና ሮዛ ሃብተሚካኤል እያ። ኣቲ ዕምበባ ዘለኺ በዛ ከይደንደ ልበይ ካባይ ግዕዛ ፍቕሪ ሒዙኒ ዋዛ ዋዛ። ተፋቕሪ እንድዩ ዘሎ ፈጣሪ ብምፍቓርና መን እዩ ዝኹሪ ንዕኖ ንዒ ገለ ግበሪ። ሸገት ሶዲት ምራራ ዘይምኖ ዘቢብ ከንፈራ ግናይ ትጽቢት ሃቀውታ ንኹሉ ፀሓይ ወጋሕታ። ኣቲ ዕምበባ በጃኺ ውፅኢ ብዘይ ስክፍታ ኣብ ገፂ ብንኡሰይ ፀጉረይ ክላፂ። ኣነ ኣነ ፀዋዒ ፍቕሪ እንታይ ዶ ኣልኪ ትጠራጠሪ ንዕሎ ንዒ ንዓይ ምሰሊ። ተቐልቀሊ ባሸገ በጃኺ ውፂ ብዘይ ፍቕርሲ ህይወት ነውፂ ነውፂ። ውፁ እንዶ ምፂ ምፂ ካብ ንመልሲ ሳዕሪ ተሪፈ ሎምስ ወዲኤ። ካልኣይቲ ድማ ዕድል ሓይለኣብ። ንሕባ ውፂ ብዘይ ፍቕርሲ ነውፂ ነውፂ። ጓል ከይትብሊ ጓል ጓል መርዓ ተኾይኑ ሳለኹ ባዕለይ። ጓል ከይትብሊ ጓል ሸግ ሕደጊ ድሕሪ እምነት እዩ ዝስራሕ ሕጊ። ብዘይበኣኽስ ነውፂ ነውፂ በጃኺ ምፂ ውፂ ምፂ። ሳልሰይቲ ሞዴልና ድማ ሰላም ሙሉጌታ እየን። ይፅበለኹ ይጽበ ንዕንዶ ጥራይ፣ በይነይ ኣለኹ በይነይ ኣብታ ገበላይ። ንዕንዶ ጥራይ ላሎይ እዛ ገበላይ፣ ሓብኣ ክንደ ላሎይ ትሕቲ ነጸላ። በልኒ ጥራይ በልኒ በልኒ ሕራይ፣ ፍቕሪ ነቐድም በጃኺ ንዕዘለላይ። ፍቕሪ ነቐድም ላሎይ ጽናሕ ትውራይ፣ ንዕንዶ ጥራይ ኣብዛ ገበላይ። ሰኒ ወኒ ሰኒ። ክንደይ ዓመት ኢኽን ሰሪሕክን ኣለኽን ኣብዚ ሞያ? ሕጽር ብዝበለ ክተላልያና ኢኽን ምስ ነብስኽን። እንዶ ካየበለኒ ሰኒ። ብመጀመርታ እንኳዕ ናብዚ በዓል እዚ ብሰላም ኣብጽሓና። ካብኡ ብምቕጻል፣ ቁመተይ ሜትሮን 84 እዩ። እዚ ሞያ እዚ ኸኣ ኣብ 2016 ኣብ ቤት ትምህርቲ ደንደን ከለኹ እየ ጀሚረዮ። ድሕሪኡ፣ ድሕሪ ሃገራዊ ጉባኤ ብምፍጻም መጼ ኣብ ብዙሕ ናይ ሃገርና ኣድቨርታይዚንግ ሾው ኣብ ብዙሕ ተሳቲፈ ኣለኹ። ኦኬ፣ እንቋዕ ብሰላም ኣብዚ በዓል እዚ ኣብቅዓና። ሽመይ ዕድል ሓይለኣብ እበሃል። ቁመተይ ሜትሮን 82። እዚ ሞያ እዚ ድማ ልዕሊ ሓደ ዓመት ሰሪሐሉ ኣለኹ። ሽመይ ሰላም ሙሉጌታ ይበሃል። ኣብዚ መጀመርያ በዓል ንምብጻሕኩምና ርሑስ በዓል ክብል እፈቱ ንኹሉ ህዝቢ ኤርትራ። መጀመርያ ኣብዚ መደብ ዘቕረብክና ንኸኣ ነመስግነክን እፈቱ። ኣነ፣ ቁመተይ ሜትሮን 75። ኣብዚ ሞያ ዝተሳተፍኩሉ ኸኣ ካብ ዝጅምር 2017 ጀሚረ ኣብ ትምህርቲ ገለመለ ይሳተፍ ነይረ። ኣብ 24 ጉቦታት ገለመለ ጉቦታት ከኣ ይሳተፍ። ናብዞም ኮሜድያን ክንሰግር ኢና። ሕራይ እዚ ብጎነይ ዘሎ ክቡራት ተኸታተልትና ዝያዳ ብጅግኑ ዝብል መጸውዒ ስም ኢኹም ትፈልጥዎ። ስሙ ድማ ግርማይ መኮነን እዩ። ኣብ ማእከል ዘሎ ድማ ዝያዳ ብቦቲ ኢና ንፈልጦ። ስሙ ድማ ናትናኤል ሰሎሞን። ዳዊት እዮብ እውን ሳልሳይ ኣካሎም እዩ ማለት እዩ። እስከ ናብዚ ሞያ እዚ መዓስ ኢኹም ጀሚርኩሞ? ናባኹም ክንገድፎ። ሕራይ፣ ሽመይ እኳ ኣቐድም ኣቢልኪ ገሊጽኪ ኢኺ፣ ግርማይ መኮነን ጅግኑ ይበሃል። መጀመርያ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ርሑስ ፋሲጋ። ኣብዚ ሕጂ ንጽምብሎ ዘለና እዋን፣ ካብ ዝገርመኩም ኣርባዕተ በዓላት፣ ሜይደይ፣ መዓልቲ ሰራሕተኛታት፣ ጉንበት 24፣ ዒድ ኣልፈጥር፣ ከምኡ ድማ ፋሲጋ ብምዃኑ ኣርባዕተ በዓላት ኢና ነብዕል ዘለና ኣብዛ ጉንበት ዘለና ሒዝናያ ዘለና ወርሒ ማለት እዩ። እንቋዕ ኣብቅዓና እንዳበልኩ ኣብዚ ሞያ እዚ፣ ሕጂ ግዜ ክወስደልኩም ኣይደልን እየ። ኣነ ዝርድኣኒ ጥራይ፣ ዳርጋ 40 ዓመት ዝኸውን ኣብ ተዋስኦ ዓለም ገይረ ኣለኹ። የቐንየለይ። ሽመይ ናትናኤል ሰለሞን እበሃል። እዚ ሞያ ኸኣ ከባቢ 15 ዓመት፣ 20 ዓመት ገይረ ኣለኹ። ርሑስ በዓል ፋሲጋ ንኹሎም ምእመናን ክርስትያን ኣብ ውሽጥን ወጻእን ዘለኹም ህዝቢ ኤርትራ ንኹላትኩም ማለት እዩ። ስመይ ዳዊት እዮብ እበሃል። ኣብዚ ሞያ እዚ ኸኣ ልዕሊ 20 ዓመት ኣብ ተዋስኦ ገይረ ኣለኹ። ቁመተይ ከኣ ሜትሮን 40። ርሑስ በዓል ንኹሉ ህዝቢ ኤርትራ። ሕራይ ዳዊት፣ ከመይ እየን እዘን ደርሆ ኣሸጊረናኹም ዶ ጸኒሐን ስጋብ እዘን ሞዴላት ዝነግራና ቁመተን ከላልያና ነብሰን ማለት እዩ። ከመይ ጸኒሑ? እወ፣ ናተይ ፓራኮማንዶ እያ እንጂ ትሸይን ከኣላ። ኣይ፣ ፓምፐር ኣይተማላእኹምን እምበር፣ ልዕሊ ኩሉ ግን ጨና ፍረንጂ ኣለወን፣ ጥዑም ጨና። ሕራይ ክቡራት ተኸታተልትና፣ እዚ ዘላለየኹም ምስ ነብሶም እዩ ጸኒሑ። ሕጂ ድማ ዘለና ትሕዝቶ፣ እዘን ኣሕዋትና ነዘን ደርሁት ዝያዳ ብኸመይ እየን ዘዳልዋልና ናበን ክንገድፎ ኢና። እዞም ምሳና ዘለዉ ኮሜድያን እውን ነቲ ንሰን ዝዓየኦም ምስአን እንዳተሳተፉ ማለት እዩ፣ ናተን ጸብሒ ወይ ድማ ናተን ስልሲ ክሰርሑልና እዮም። ቅድሚኡ ግን ነዚ እውን፣ ነዚ ሶም ዝሰርሕዎ ወይ ድማ ነዚ ሶም ዝዓምዎ ኣብ ሎሚ ማለት እዩ፣ ንኽትርእየልና ወይ ድማ ሞያኣ ከተካፍለና ዓዲምናያ ዘለና ጋሻ ኣላትና እሞ ናብኣ ከነስግረኩም። መድህን እያ ትበሃል። መድህን ኣብ ዝተፈላለየ ኣሰራርሓ መግቢ ዘላ ሞያዊት እያ። ትጻወት ክስቲ። ክብርቲ መዓልቲ ዛሎ መዓንቲ ነስኑስላሰቲ ብሪ ኣለበት ብቻ ብርዚ ኣብልዮ ናብዚ። መድህን፣ መጀመርታ ዜና ኢና ነመስግን። ዕድሜና ኣኽቢርኪ ኣብ ቦታ ተረኺብክለኺ። ናይ ስራሕ ተመክሮኺ ከመይ ይመስል? ክንደይ ዓመታት ኣብ ምድላው መግቢ ዓይኺ ኣለኺ? ክተላልየና። ርሑስ በዓል ፋሲጋ ንኹሉ ህዝቢ ኤርትራ ይብል። ኣነ ሽመይ መድህን ኣሰፋው ይበሃል። ኣብ ዝነጥፈሉ ሞያ ከዓ ሆም ኢኮኖሚክ ትሬኒንግ ወይ ከዓ ትምህርቲ ምድላው መግቢ፣ ኣብዚ ሞያ እዚ ከዓ ስጋብ 20 ዓመት ሰሪሐ ኣለኹ ማለት እዩ። ዘቤታውን ኣሰራርሓን ኣቀራርባን መግቢ፣ ከምኡ ድማ ናይ ኣሳሰይቲ ኩሉ ዘቤታዊ ስነ ፍልጠት ብሓፈሻ ማለት እዩ። ከመይ እሞ እዘን ሞዴላትና ዝኽእልኦ ዶ ኮይኑ ስማዕኪ ነዚ ተዳልዩ ዘሎ ፈተና? እወ፣ ሓንቲ ሞዴሊስት ክንሪኣ ከለና ተጸባቢቓ ክትቀርብ ከላ ኣብ ገዛ ኣይትኽእልን እያ ትበሃል እሞ፣ ነዚ ሞያ እዚ ከዓ ብኩሉ ብቑዓት ክኾና እያ። ንበዓልቲ ሙሉእ ተስፋየ፣ ክትቀርብ ከለኻ ብኣሰራርሓኻ ጥራሕ ዘይኮነ ብኣቀራርባኻ እውን ዕጉብ ክትከውን ስለ ዘለካ ኢኻ ተቐራሪብካ ተጸባቢቕካ ትቐርብ። ሕጂ ከዓ ብሓፈሻ እቲ ስርሐን ክንሪኦ ኢና። ከምቲ ዝበልክዮ ስራሕን ሓቢርና ክንሪኦ ኢና። ማኩ ትምልኦ ተለኪ እሞ ዕድል ክበኪ። ኣብኡ ከለኺ መድህን፣ እዞም ኮሜድያን እውን ኣለውና፣ ናተን ጸብሒኦም ክሰርሑ እሞ፣ ነቲ ስልሲ ዝያዳ ብደቂ ኣንስትዮ እዩ ከም ንቡር ንወስዶ ማለት እዩ። እስከ ኣብዚ ኸ እንታይ ትብልና ማለት ንሶም እዮም ክሰርሕዎ ነቲ ስልሲ? ሓራይ፣ ኣነ እኳ ኩሉ ግዜ ክምህር ከለኹ ብዝያዳ ደቂ ተባዕትዮ ኣብ ብብዝሒ ዝምህር፣ ኩሉ ግዜ ከዓ እዚ ስራሕ እዚ ንደቂ ኣንስትዮ ዝተሓፅረ ጥራሕ ኣይኮነን። ደቂ ተባዕትዮ እውን ማዕረና ክሳተፉ እየ ዝደሊ። ብዝለዓለ ከዓ ኣብ ስራሕ ክትሪኦም ከለኻ፣ ሕጂ ኣብ ውራያት ክትሪኦም ከለኻ ኣወዳት ኣለውኹም ዶ መግቢ ትሰርሑ እዮም ዝብሉ። ምክንያቱ እቲ ብሉፅ ምክንያት ናቶም ዘብሎ ቁሩብ ካባና ከዓ ዝሓዝዎ ስራሕ ኣየዕልሉን እዮም። ኣብታ ስርሖም ጥራሕ እዮም ዝሰርሑ። እንተኸኣሉ መስተ ዘለኩም ማይ ዘለኩም እሳ እዮም ዝብሉ። ከምቲ ኩላህና ንፈልጦም፣ ዝኾነ መግቢ ግን ስጋብ ሕጂ ዝረኣኽዎም ደቂ ተባዕትዮ ዝተበላሸዎም መግቢ ርኤ ኣይፈልጥን እየ። ካባና ንላዕሊ ክኾኑ ከዓ በዓልቲ ሙሉእ ተስፋ እየ። መድህን፣ ኣዚና ነመስግነኪ። ኣብቲ ዝሰርሖኦ ዕዮ ድማ ምሳና ክትሳተፊ ኢኺ፣ ምሳና ኣለኺ ማለት እዩ። ክቡራት ተኸታተልትና፣ እዘን ሞዴሊስት እዚ ክዳን ገይረን ድየን እዚ ስራሕ እዚ ከቕርባልና ትብሉ ክትህልዉ ተስፋ ንገብር። ሕጂ ልዋም። መጀመርታ ግን መን ሞዴል ምስ መን ኮሜድያን ተላፊና እያ ነዛ ንሎም ንጥዕማ ደርሆ ክትከሽነልና? ዕጫ ዶ ክንገብሮ ወላ ብቁመቶም ወላ ብሞያ ከመይ ይሕሸና? ናተይ ሓሳብ ተኾይኑ ልዎም ማለት እዩ። ኣብዚ መዳይ እዚ፣ እዘን ኣሕዋትና ዕድሚአን ክነግራና ጸኒሐን፣ ኣብቲ ሞየአን ዘበርከትኦ ስራሕ እውን ነጊረና ነዮም። እዞም ኮሜድያን እውን ከምኡ። ሕጂ ኣብቲ ዓመት ክንሪኦ ከለና ዝያዳ ንሶም ኣብቲ ተመክሮ ዕብይ ስለ ዝብሉ፣ ንሶም ተመረጹ፣ እቲ ዕጫ ናብኦም ክንገድፎ ባህ ይብለና ኣነ ማለት እዩ። ስለዚ ብተመክሮ ስራሕ ክንገብራ ሓይሽ። ዝበለጸ። ጽቡቕ። እቲ ዕድመ ንኮሜድያን ንገድፎ። ኣራይ፣ ኣነ እኳ እልል ታሪኻ ግን? እወ፣ እዚኣ ዕድል ጓል ኣሃዶይ ብሓንሳብ ኢና ተዓሊምና፣ መሰታይ ስለ ዝኾነት ምስኣ ሕሸኒ። ደሓን፣ እሱ ዓቢ። ኣነ ኸኣ ሮዛ ይብላ እንዲ ምሳኣ ደልየ ኣለኹ። ምሳኣ። ስለዚ ቦቲ ኸኣ ምስ ሰላም ኣለኻ ማለት እዩ። ንኹልኹም ሰናይ ዕድል ንምነየልኩም። በቃ፣ ካብዚ ብምቕጻል ክቡራት ተኸታተልትና፣ እዘን ኣሕዋትና ክዳነን ክቕይራ ክንገድፈን እሞ፣ ናብ ዝቐርብ ትሕዝቶና ቀጺሉ ክንሰግር ኢና። ሰናይ ምክትታል፣ ምሳና ሕበሩ። ደጊምና ርሑስ በዓል። ክቡራትን ክቡራንን ተኸታተልትና፣ ብምኽንያት በዓል ፋሲካ ዝዳሎ ዘሎ ትሕዝቶ መደብ ናትራን በብዘለኹም ወገን ትከታተልዎ ክትህልዉ ተስፋ ንገብር። ስለ ምክትታልኩም ድማ ኣዚና ነመስግን። ንመላእ ህዝቢ ኤርትራ ድማ ደጊምና ርሑስ በዓል ፋሲካ እንዳበልና፣ ትሕዝቶታትና እዘን ሞዴሊስት ክዳነን ክሳብ ዝቕይራ መደባትና ሓደ ድሕሪ ሓደ ትከታተልዎ ኣለኹም። ሕጂ እውን ገለ ዕላል ከነካይድ ኢና መዞም ትርእይዎም ዘለኹም ኣጋይሽና። ቅድሚ ናብቲ ተዳልዩ ዘሎ ምኻድና ብዛዕባ ድርሰት ምድራስ እንታይ ማለት እዩ፣ ኣብ ባህልና ከመይ እዩ ዝዝውተር፣ ኣብ ከመይ ኣጋጣሚታት እዩ ኸ ዝውቱር ክትገልጸልና መጀመርያ። ሕራይ፣ ምድራስ ማለት ብዙሕ እዩ። ኣብ ሕጽኖት ድረስ እንተኢሎምኻ ትደርስ፣ ናይ ሕጽኖት ኣሎ ድረስ ንባዕሉ። ዝረኣኻዮ ንኽትገልጽ ከኣ ድርሰት እዩ። ንሓደ ሰብ ከተትሕዞ ወይ ከተድርፎ፣ ኣብ ሓዘን ይኹን ኣብ ሓጎስ ትገልጸሉ፣ እዚ ንባዕሉ ድርሰት እዩ። ድርሰት መወዳእታ የብሉን ማለት እዩ። ካብ ጥንቲ ናይ ወለድና ዝጸንሓና እዩ። ኣብ ሕብረተሰብና ኸ ብኸመይ ይቕበልዎ? ሕጂ ንኣብነት ሲ ወላ ክንቀፍ ዝተደለየ ኣካል ብመልክዕ ማሰ ወይ ድርሰት ዝበልናዮ ኣቢልካ ይድረስ ወይ ይንቀፍ ወይ ይነኣድ እዩ። ከመይ ይቕበሎ ትብል ሰብ? እወ፣ ዝቕበሎ ኣሎ፣ ዘይቅበሎ ኣሎ። ዘኽፍእ ኸኣ ክትዛረብ የብልካን እምበር፣ መብዛሕትኡ ኸኣ ዘጸብቕ ክትዛረብ ኣለካ ማለት እዩ። ከም ኣብነት ካብ ትዝክሮ ገለ እስኪ በለና። እዋእ፣ ካብ ዝዝክሮ መቸም፣ እቲ ጸርፊ ዝበሃል፣ ሓደ ግዜ እዩ፣ ኣብ 2002 እዩ። ወዲ ዓንዱ ዝበሃል፣ ኣዝዩ ሃብታም እዩ፣ ስጋብ 200 ኣጣል ዘለዎ መንእሰይ እዩ ነይሩ። በቲ ሓደ ኸኣ ሰብኣይ በዓል ሓዳር እዩ። ኣብ ቅነ፣ ከምዚ ናይ ሕጂ ፋስጋ ይኹን ዮሃንስ ይኹን፣ 24 ጉንበት ይኹን ሓሙሽተ ጣል ዘለዎ ወጠጦ ይህብ። እሱ 200 ጣል ዘለዎ ግን ኣይህብን እዩ። ኣብታ ትብላዕ ግን ቁጽሪ ሓደ ይመጽእ። ሕጂ፣ ንዑ እንታይ ኢለ ማሰ ኢለሉ? ትሰምዕ ዘለኻ ወዲ ዓንዱ፣ ትሰምዕ ዘለኻ ወዲ ዓንዱ፣ ቀጢን ዳንጋ ከም ናይ ጤለበዱ፣ ዓይኒ ፍንጃል ከም ናይ ጤለበዱ፣ ኣብ ደምቤኻ ዳዕኛ ኣርሓዱ፣ ኣብ ማእኸል ኳዛኻ ኣርሓ ምስ መንጉዱ፣ ደቂ ሓኻ ኣርአን ጸዓዱ፣ ዳጉሻኻ ሸዊቱ ገሪዱ፣ ንዘይስተ ብራሕኻ ገሪሩ ወሪዱ፣ እንታይ ዋጋ ኣለዎ ቅራዕ ተሰኽቲቱ? ኣንታ ኣቦታትካስ እምበር ጭደል እዮም ዝሓርዱ፣ ናቱ ዘይህብ ናይ ሰብ ዶ ለሚዱ ምስ በልክዎ፣ ወዲ ዓንዱ፣ ምሑስ ዝበሃል ዲበላ ንዓዲ ሂብዎም። ምሑስ ሕቖ ሓራት እዩ ዝመስል። ንዓዲ ወፍየ ኣለኹ፣ ነዚ ቆልዓ እዚ እየ ዝፈርሖ ነይረ፣ ሕጂ ኸኣ ረኺብኒ ኢልዎም ማለት እዩ። ኣይኣመንክዎን፣ በቶም ኣብኡ ዝነበሩ ሰባት ግን ከም ዝለኣኽ ገይረዮም ማለት እዩ። ኣንታ ወዲ ተላ ንዕምጽዎ ኺዱ፣ ኣንታ ወዲ ክፍለ ንዕምጽዎ ኺዱ፣ ኣንታ ወዲ ተስፋ ንዕምጽዎ ኺዱ፣ ዓወት ተመዝጊቡ ከምቲ ናይ ወለዱ ኣቦታቱስ እምበር ኣይኮነን ዶ ዲበላስ ጭደል እዮም ዝሓርዱ። ዓወት ተመዝጊቡ ከምቲ ናይ ወለዱ፣ ከምቲ ናይ ኳልባ ዕጠቕ ኣብ መንጉዱ፣ እቲ መዓርካ ኣባይ ተወሪዱ፣ እቲ ጠስምኻ ኣባይ ተወሪዱ፣ ዓዲ ኣቦኻ እምበር ሸይሞምኻ ኸዱ ኢለዮ፣ ምሑስ ከኣ ምስቶም ተወፈዩ ተሓሪዱ ማለት እዩ። ክሓልፍ ዝተደለየ መልእኽቲ፣ ክንቀፍ ዝተደለየ ሰብ ክእረመሉ ዘለዎ ነጥቢ ብኡ ኣቢሉ ይንገር፣ ይእርማ ኸኣ። እወ። ጽቡቕ እዩ። ብልክዕ ኸኣ ክነኣድ ዝደለየ እውን ይነኣድ እዩ ማለት እዩ። ኦኬ። ማኩ ናባኺ። መልክዑ በብደረጅኡ እዩ ዝስራሕ ማለት እዩ። እስከ በርሂ ኸ ነቲ ድርሰት ብዋጣ ከመይ ጌርኩም ተቃንይዎ? ማለት ከመይ ጌርኩም ትረዳድኡ? ክብድ በለ ድዩ? ከመይ እዩ እስከ ናባኻ? መጀመርታ ርሑስ በዓል ንኹሉ ህዝቢ ኤርትራ ውሽጥን ኣብ ወጻኢን ዘሎ። ድርሰት እኳ ሓቂ ምዝራብ ኣነ ደሓን እየ፣ ብዙሕ ኣይኮንኩን፣ ኣብ ደርፊ እየ ሓይለይ። እዛ ዋጣ ዳርጋ ብዘመናዊ ገለ ጓይላ እጻወተላ እምበር ብዙሕ ኣይደርሰላን እየ፣ ግን ደስ ይብለካ ክትሪኦ ከለኻ ገለ፣ ምስ ከምዚኦም ዝኣመሰሉ፣ ከም በዓል ኣብርሃም ዝኣመሰሉ ከኣ ትራኸብ ኢኻ ኣብ ገለ ገለ ውራያት፣ ኣብ ገለ ገለ። ሕጂ ብኡ መንጽር ከኣ ቁሩብ ትፈልጦ፣ ክትለምዶ ከኣ ትደሊ፣ ምኽንያቱ ዋጣ ሒዝካ ስለ ዘለኻ። እምበር ሓይሊ ኣብ ክራር፣ ኣብ ዘመናዊ እዩ። ሕጂ ግን እታ ዋጣ ክተሓሓዛ እየ። ሕራይ፣ ጽቡቕ። ሕራይ እሞ፣ ሕጂ ናባኹም ገለ ማለት እዩ፣ በቲ ዘለኩም ሞያ ገለ ክትብሉና፣ መዘን ዝጸንሓ ሞዴሊስት፣ ከምኡ እውን እዞም ኮሜድያን ክዳነን ክቕይራ ከይደን ኣለዋ እሞ፣ ገለ እስከ ኣዘናግዕ ኣብሉና። ሰናይ ዕድል ይግበረልኩም። ጽቡቕ፣ ጥዑም ጸብሒ ተብዕሉ ዑና ይግበርኩም። ዝመልእኽቱ። ንኹላትና ጥዑም ጸብሒ ይግበረልና። ሕራይ፣ መቸም፣ ንመጀመርያ ግዜ፣ ሜትሮን 84 ሕጂ እየ ሪኣ ኣነ። እተን ዝበለጻ ኣጋጢማትካ ኣይትፈልጥን? ዝጸበቓን እየ ከኣ። ኣጋጢማትካ ኣይትፈልጥን? ኣይፈልጥን እየ። ሕጂ ካብኦን ተመርኪሰ ንእሽቶ ከድርስ እየ ማለት እዩ። ሞዴል ዶ ክብለክን ናህሪ ህርመት ልበይ ጥርዙ እንዳተሰቕለ እስከ በለን። ሞዴል ዶ ክብለክን ናህሪ ህርመት ልበይ ጥርዙ እንዳተሰቕለ። ኣነ ክጽዊዐ ንስምክን ኣልዒለ በለን። ኣነ ክጽዊዐ ንስምክን ኣልዒለ። ብልሃት ኣለዎ ድዩ ዘይለ ስሕበት እስከ በለን። ብልሃት ኣለዎ ድዩ ዘይረአ ስሕበት? ልቢ ኣንጠልጢሉ ዝማርኽ ንህይወት በሎ። ልቢ ዝማርኽ ንህይወት። ልቢ ኣንጠልጢሉ ዝማርኽ ንህይወት በሎ። ልባ እምበር እዩ ዝማርኽ ንህይወት። ረሸሽ ይብል ኣሎ እቲ ከውሒ ልበይ በለን። ረሸሽ ይብል ኣሎ እቲ ከውሒ ልበይ። ፍቕርኽን እንዳኣሉ ማሪኹ ኮኾበይ እስከ በለን። ፍቕርኽን እንዳኣሉ ማሪኹ ኮኾበይ፣ ፍቕርኽን እንዳኣሉ ማሪኹ ኮኾበይ። ኣወይ ለለለለ፣ ኣወይ ለለ፣ ኣወይ ለለለለ። ቅርብ እባ በላ ንዓይ ደንግጻለይ በለን እስከ። ቅርብ እባ በላ ንዓይ ደንግጻለይ። እምነት ኪዳን ፍቕሪ እንዳኣሉ በለን። እምነት ኪዳን ፍቕሪ እንዳኣሉ። ሓንጎለይ እምበር ንሀ ተማዛቢሉ በሎ። ሓንጎለይ እምበር ንሀ ተማዛቢሉ። ኣብዛ ማርሻበዲ ቦይኑ ዶ ውዒሉ በሎ። ኣብዛ ማርሻበዲ ንበይኑ ውዒሉ። መንኩን ኮን ትህሉ ንዓይ ትኸውን፣ መንኩን ኮን ትህሉ በሎ። መንኩን ኮን ትህሉ ንዓይ ትኸውን፣ መንኩን ኮን ትህሉ ንዓይ ትህሉ፣ መንኩን ኮን ትኸውን ንዓይ ትህሉ። ባዕልኻ መላእየ እንድሕር ሃሊካ። ሕራይ ነዞም ኮሜድያን እውን 40 ዓመት፣ 15 ዓመት፣ 20 ዓመት ተዋሳእቲ ዝኾኑ እውን ኮሜድያውያን ዝኾኑ ኣለውና ማለት እዩ። ሰብ ቀደም ርስቲ ናይ ኣቦታት ክንብሎም ኢና። ሰብ ቀደም ርስቲ ናይ ኣቦታት እስከ በሎም። ሰብ ቀደም ርስቲ ናይ ኣቦታት። ማይ ክሃርም ትምህለሉ ኣብ እዋን ክራማት በሎም። ማይ ክሃርም ክምህለሉ ኣብ እዋን ክራማት። እስኹም ስንበሩልና ደኣ ሰብ ዕድመ ጸጋታት በሎም። ንስኹም ስንበሩልና ደኣ ሰብ ዕድመ ጸጋታት። ንሕና እውን ክንከስብ ካባኹም መጽናዕቲ ሜላታት በሎም። ንሕና እውን ክንከስብ ካባኹም መጽናዕቲ ሜላታት። ንሕና እውን ክንከስብ መጽናዕቲ ካባኹም ሜላታት። ሰብ ቀደመ በዓል ድርብ ግርማ በሎም። ሰብ ቀደመ በዓል ድርብ ግርማ። ዕምባባ ናይ ያስሚን ሽታ ኮረሪማ በሎ። ዕምባባ ናይ ያስሚን ሽታ ኮረሪማ። ገልገለ መስቀለ ፋሲካ ኣርሓኩማ እስከ በሎም። ገልገለ መስቀለ ኣርሓ ፋሲኩማ። ገልገለ መስቀለ ፋሲካ ኣርሓኩማ በሎም። ገልገለ መስቀለ ፋሲካ ኣርሓኩማ። ካብ ኣልፋ ኦሜጋ እቲ ናትኩም ኣርማ በሎም። ካብ ኣልፋን ኦሜጋን እቲ ናትኩም ኣርማ። ንስኹም ስንበሩ ደኣ እዛ ዓለም ክጥዕማ በሎም። ንስኹም ስንበሩ ደኣ እዛ ዓለም ክጥዕማ። ንስኹም ስንበሩ ደኣ እዛ ዓለም ክጥዕማ። ኣወይ ለለለለ፣ ኣወይ ለለ፣ ኣወይ ለለ፣ ኣወይ ለለ። ክቡራትን ክቡራንን ተኸታተልትና፣ ልዋም ሕጂ እንታይ ኢለ ኣለና? ናብ ዝቕጽል ትሕዝቶ መደብና ኢና ክንሰግር። ብምኽንያት በዓል ትንሳኤ ክርስቶስ ብዙሕ መደባት ተዳልዩ ዘሎ፣ ገለ ካብኡ ናብዛ ቀጺላ ትስዕብ መደብና ኢና ከስግረኩም። ንሕና ድማ ምስዘን ሞዴላትና፣ ምስ ዝጥባሕ ሓደርሁተን፣ ምስ ኮሜድያንና፣ ምስ ሽጉርቶም ኢና ክንምለሰኩም። ሰናይ ምክትታል።